Hello, ladies and gentlemen. My name is Roma, and nice to see you. And you are always welcome to my channel. Please, if you are new from my channel, don't forget to subscribe. Thank you for your subscribe because subscribe is free. So, just ሮማ ሃይለማርያም እየ ዝበሃል። Just ሎማዓንቲ መፅየ ዘለኹ ምስ ርእሰይ ካላለየኩም። ቅድሚ just ምስ ቻነለይ ምልላይ ግን ከድንቖም ዝደልዩ ኣቤት ጽባቐ፣ ኣቤት ጽባቐ። ኣቲ ሮማ፣ ኣቲ ሮሚዞ፣ ክንድዚ ጽብቕቲ ኢኺ። እዋይ! እስከ፣ እስከ፣ እዚ እሞ ተዓሪ፣ ተዕሪ ኢኺ ሓንሳብ እሞ እዚ። ዋይ፣ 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 ጽባቐ። ኣብ ዘለክን ጽባቐ፣ ኣብ ዘለኩም ጽባቐ፣ ደቂ ተባዕትዮ ኣብ ዘለኩም ጽባቐ። እዋይ፣ ሳሚ ሕጂ ክምርዓወኪ፣ ሳሚ ሕጂ ክምርዓወኪ፣ ሳሚ እዛ ወርሒ እዚኣ ክምርዓወኪ እዩ። እዋይ፣ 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 እዚ ጽባቐ እዚ፣ እዚ ጽባቐ እዚ ኣይፈለጦን። ሕቡእ ጽባቐ እዚ። ክቡራት ተኸታተልቲ ናይዚ መደብና፣ እዚ መደብ ትከታተልዎ ዘለኹም ዓዊታ ኣርት ቭሎግ ኮይኑ፣ ቪድዮ ሪኣክት ዝመስል ኩሉ ግዜ ሒዘልኩም ክመጽእ ክፍትን እየ። ካብ ዝረኸብና ረኺብና ማለት እዩ። ኣብ ሰሙናዊ ዝረኸብናዮ ሰሙናዊ ቪድዮ ሪኣክት ዝቐርብ ሒዘልኩም ክመጽእ እየ። ኣጋጣሚ ኣብዚ ሓጺር ግዜ እኳ ብዙሕ ኣይሰራሕኩን፣ ናይ ጥዕና ጉዳይ ጸገም ኣጋጢሙና። ንማንም ሰብ ንምሕጋዝ ሰብ ምዃን እኹል እዩ ዝብለኩም። ከምቲ ልሙድ ምሳኹም ዘለኹ ዓዊት ሓውኹም እየ። ሎማዓንቲ ድማ ብሓድሽ ቪድዮ ወይ ድማ ብሓድሽ ኣርእስቲ ተመሊስና ኣለና። ስምዑኒ እንዶ ተቐይመልኩም እንድየ ዘለኹ ሕጂ፣ ምኽንያቱ ብቐዳማይሲ ርሑስ ሓድሽ ዓመት በሉኒ ኢለኩም ነይረ ብድሮ። ርሑስ ሓድሽ ዓመት በሉኒ ወይ ድማ ንሓብተይ ከኣኒ ርሑስ ጋማ በሉለይ ኢለኩምሲ ሓደ ሰብሲ ዝብለኒ ሲ ማዕረ ክንድዚ ኢኹም። ቻው በሉ። ኣብዚኣ ወዲና ኣለና ቪድዮና። ተቐይመ ስለ ዘለኹ ቻው። ካልእ መዓልቲ የራኽበና። ሰላም ዝኸበርኩም ተዓዘብቲ ዘዋሪት ካሜራና፣ ሎማዓንቲ ኣዲስ ኣበባ ተረኺባ ኣላ። ሳሚ ምሳይ ኣሎ። ሳሚ ማለት እቲ ኣብ ኤውሮጳ ብምኽንያት ዲሲፕሊን ኣርባዕተ ግዜ ካብ ኤውሮጳ ዝተሰጎገ እዩ። ሎሚ ኣብ ኣዲስ ኣበባ ረኺበ ኣለኹ። ብኸመይ ኢኻ መጺኻ ሳሚ? ኣቤት። ብኸመይ ኢኻ ካብ ኤውሮጳ ብኸምኡ ተባሂልካ መጺኻ? እዚ ብቐጥታ ዝፍኖ ዘሎ ካብ ኣዲስ ኣበባ እዩ። ሳሚ ኣሎ ምሳይ። ሳሚ። ንስኻ እንዲኻ ከምኡ ዝተባሃልካ ሓቀይ? ዝኾነ ይኹን ኢትዮጵያዊ ነብርሃም ኣፈወርቂ ዝፈለጦ ንእሽተይ ደርፊ ደስማዓንን 1000 ብር። Let's go! ፍሽክታ ዓመለይ፣ ፍሽክታ ዓመለይ፣ ዝኾነለይ፣ ዝኾነለይ። ፍሽክታ በጣም እዩ ዝፈቱ። ኣብ ጊሸን ማርያም መጺና ክንሳለም ነይርና ምናምን ምናምን። ለኢትዮጵያ ዘሎ ክብሪ ርእየው። ከመጀመሩ ይኖራል። አብርሃም የሚባል የለም ኤርትራዊ? ኧረ። አሰምተህ አታውቅም? Ready, set, action. What up, y'all? We're in the beautiful city of San Francisco, and this is the first week of Ordinary Visions. Let's get it. Money counter echo through the You already know who it is. For today's episode, we in Minnesota for the Eritrean tournament, the soccer tournament, and the question is gonna be, what race would you date beside Habesha? Let's get it. Diamonds drip on my body. I just rock this. What race would you date beside Habesha? White. Man, I'm gonna go with Asian. Asian? Damn. Yeah. All right, why would you say that? Man, I don't know. Something about them, bro. They're fine as hell, bro. Hispanic. Hispanic? Habesha. She said besides. Habesha. Okay. Shit, I'll say Puerto Rican. Puerto Rican? Why? They the baddest, bro. Saga. White. White? Yeah. Why would you say that? 'Cause they have the whole package, you know? Not everyone has the whole package, you know? To be honest, either Hispanic or black, you know? What would your parents say? They said, "Wow, my son gonna have, like, a little sound like it look like, you know, chocolate." ሎማዓንቲ መፅየ ክዛረበኩም ብዛዕባ ኩነታት ናይ ሃገርና። ከም ኩሉ ግዜ ሕጂ ሪእዎ ኣለኹም ዝካየድ ዘሎ ነገራት ናይ ኮሮና ቫይረስ። ብጣዕሚ ናይ ግድን ክንጥንቀቕ ኣለና። ኣቦታትና፣ ኣቦሓጎታትና፣ ብፍላይ እቶም ዓበይቲ ኣብቲ ናትና ሕብረተሰብ ከይሓሙ፣ ስለ እቲ ሕማም ሽዑ ብጣዕሚ ክፉእ ክኸውን፣ ሰብ ቀልጢፉ መውት። ስለዚ ንዖም ንሓልዎም። ኣብ ካልኣይ ደረጃ እዚ ጎስጓስ ካየድ ዘሎ ንሰልዲ፣ ከም ትበልኩኹም ኣነ ብዙሕ ድጉፎን እየ። ስምታይ ኣነ ቤተሰብ ኣለና ኣብ ኤርትራ ውሽጢ ተሓሚሞም ክሰምዕ እየ። ኣነ ፈልጥ መገድታት ከመይ ክሕግዞም ክእል። ከምኡ ንስኻ፣ ከምኡ ሃታ ሓፍትና፣ ከምኡ ሃታ ሓውና፣ ኩላትና ንባዕልና ፈልጥና ከመይ ጌርና ክሕግዞም። ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ኢትዮጵያውያን ተጋሩ፣ ኣነ ልሙድ ሓውኩም ኣብርሃም። ሎማዓንቲ ካብ መጸ ከም ኩሉ ግዜ ክዛረብ ብዛዕባ ጉዳይ ሃገርና። ከም ኩሉ ግዜ ይብለኩም፣ ኣነ ኣብ ስደት ተወሊደ ዓብየ፣ ናትኩም ሓውኩም እየ፣ ኣብ ጎንኹም ኣለኹ ኣብቲ ናትና ቃልሲ ንሕግን ፍትሕን ንዴሞክራሲ ኣብ ኤርትራ። ሎማዓንቲ ዝሓለፈ መዓልታት ብዙሕ እዩ ትዛረባ ብዛዕባ ሃይማኖት ዘሎ። ሎማዓንቲ ኣማን ሓንቲ ቪድዮ ዘርጊሐ፣ በናተይ ሹመይ ኣብርሃም ኣቦ ናይ ሃይማኖት እቲ ናተይ ሓሳብ ገሊጸልኩም ኣለኹ። ሕጂ ኣብቲ ጉዳይ ኣድሓነት ዓዱ ብሊና መጽየ ክዛረበኩም። ኣድሓነት ኣነ ነዊሕ ግዜ ይከታተላ። ስምታይ ብዙሕ ሰብ እዩ ንዓ ሸር ገብራ፣ ብዙሕ ግዜ እዩ ሰብ ንዓ ሸር ገብራ ኣብቲ ላይፍ ተመጽያ ማለት ኣብ እተፈላለየ ኔትወርክ ሃማን ኣብቲ ናይ ሰልጠነ ቴፋወር እያ ነይራ። ኣብኡ ክዛረብ መጽእ። ዳሕራይ ኣረጋይ ሓጎስ ኣብ ብዙሕ ይከታተሎ። ኣብኡ ሃ መጽያ ዛረብ ነይራ። ምስኡ ብዙሕ ጽቡቅ ርክብ ኣለዋ። ብዙሓት እዮም ዓበይቲ ማለት ኣብቲ ደንቢ ፍትሒ ንዓ ብዙሕ ግዜ እዮም ሸር ገብርዋ ነይሮም። ስለዚ ንዓና መንእሰይ ብፍላይ ሃ ንዓይ ኣብ ስደት